ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ሎሚ ዓርቢ 27 ጥሪ 2023 እዩ። ምክትታልኩም እናዓደምና ከም ወትሩ ብዜና ክንፍልም ኢና። ኣርእስታት እንሆ። ሰራዊት ኤርትራ ካብ ትግራይ ጠቕሊሉ ከም ዘይወጸ ምንጭታት ኤረና ኣረጋጊጾም። ኢትዮጵያ ኣብ ሓያሎ ዓድታት ኣብ መንጎ ዕጡቓት ኣምሓራን ኦሮሞን ግጭት ይቕጽል ኣሎ። ቀዳማይ ሚኒስተር ኢትዮጵያ ኣብ ሱዳን ወግዓዊ ናይ ስራሕ ምብጻሕ ኣካይዱ። هذه إذاعة إرنا. ናብ ዝርዝር ዜና ምስ እንሰግር፣ ሰራዊት ኤርትራ ካብ ትግራይ ጠቕሊሉ ከም ዘይወጸ ራድዮ ኤረና ዝተወከሰቶም ምንጭታት ካብ ኤርትራ ኣረጋጊጾም። ኣብዚ እዋን እዚ ሰራዊት ኤርትራ ካብ ትግራይ ከም ዝወጸ ብደረቕን ተንቀሳቐስን ኣሳእል ዝተሰነየ ሓበሬታ ኣብ ማሕበራዊ ሜድያ ይጋዋሕ እኳ እንተሎ፣ መንግስታት ኤርትራን ኢትዮጵያን ይኹኑ ሓይልታት ትግራይ ወግዓዊ መግለጺ ኣይሃቡሉን። ኣብ ውሽጢ ኤርትራ ዝርከቡ ምንጭታት ንራድዮ ኤረና ብዝሃብዎ ሓበሬታ መሰረት፣ ኣብ ትግራይ ዝጸንሓ ኣሃዱታት ገሊኤን ተሳሒበን ብሓደስቲ ክትክኣ እንከለዋ፣ ገሊኤን ድማ ናይ ቦታ ምቅይያር የካይዳ ምህላወን ኣመልኪቶም። እቲ ሰራዊት ኣብ ሰሜን ትግራይ ካብ ዝርከባ ዓበይቲ ከተማታት ዝነበሮ ብዝሒ ብምንካይ፣ ኣብ ዶባት ናብ ዝርከባ ዓድታት ክስሕብ ምጽንሑ ግን ይፍለጥ። ኣብ መንጎ መንግስቲ ኢትዮጵያን ህወሓትን ድሕሪ ዝተበጽሐ ስምምዕ፣ ብወገን ኤርትራ ዝተቐየረ ነገር ከም ዘየለን በብእዋኑ እውን ግፋ ይቕጽል ከም ዘሎን እቶም ምንጭታት ብተወሳኺ ኣገንዚቦም። ኣብ ኢትዮጵያ ኣብ ዝተፈላለየ ዓድታት ክልል ኣምሓራ ኣብ መንጎ ዕጡቓት ኦሮሞን ኣምሓራን ግጭታት ይካየድ ከም ዘሎ ዝተፈላለያ ማዕከናት ዜና ኣቃሊሐን። ኣሶሽየትድ ፕረስ ብዘቕረቦ ዜና መሰረት፣ ካብ 21 ጥሪ ኣትሒዙ ኣብ ማእከላይ ኢትዮጵያ ክልል ኣምሓራ ኣብ እትርከብ ጆሃ ኣብ ዝተባህለት ዓዲ ዝጀመረ ግጭት ናብ ከተማ ኣጣየን ካልኦትን ልሒሙ ይርከብ። ዛጊት ብዝሒ በቲ ግጭት ናይ ዝተቐትሉ ሰባትን ዝዓነወ ንብረትን ብዝርዝር ክፍለጥ እኳ እንተዘይከኣለ፣ ናይ ዓሰርታት ሰባት ሬሳ ከም ዝቐበሩን ሓያሎ ኣባይቲ ከም ዝተቓጸለን ናይ ዓይኒ መሰኻክር ካብታ ከተማ ነቲ ኣገልግሎት ዜና ሓቢሮም። እቲ ግጭት ኣብ መንጎ ግንባር ሓርነት ኦሮሞን ፍሉይ ሓይሊ ኣምሓራን ይካየድ ምህላዉ ዘመልከቱ እቶም ናይ ዓይኒ መሰኻክር፣ ኣሽሓት ሰባት ናብ ከተማ ሸዋሮቢት ይሃድሙ ምህላዎም ኣገንዚቦም። ኣብ ከተማ ሸዋሮቢት ዝርከብ ሆስፒታል ኣብቲ ግጭት ዝተቐትሉን ዝቖሰሉን ሓያሎ ሰባት ይቕበል ምህላዉ ኣረጋጊጹ። መንግስቲ ክልል ኣምሓራ ብ25 ጥሪ ኣብ ዝሃቦ መግለጺ፣ ሰራዊት ፈደራል፣ ፍሉይ ሓይሊ ኣምሓራን ካልኦት ሓይልታት ጸጥታን ነቲ ኩነታት ንምርግጋእ ይሰርሑ ምህላዎም ኣመልኪቱ። ኣብ ኢትዮጵያ ኣብ ክልላት ኦሮሞን ኣምሓራን በብእዋኑ ናይ ብሄር ግጭት ክካየድ ከም ዝጸንሐ ይፍለጥ። ብፍላይ ግንባር ሓርነት ኦሮሞ ኣብ ዝንቀሳቐሰሉ ከባቢታት እቲ ግጭት እናባእሰ እዩ ዝመጽእ ዘሎ። መንግስቲ ኢትዮጵያ ብዛዕባ እዚ ኣብ ክልል ኦሮሞ ኣብ ዝተፈላለየ ዞባታት ዝካየድ ዘሎ ተደጋጋሚ ግጭታት ብዝምልከት መግለጺ ካብ ምሃብ ተቖጢቡ ይርከብ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣብ ሱዳን ወግዓዊ ምብጻሕ ምክያዱ ኣገልግሎት ዜና ሱና ሓቢሩ። እቲ ቀዳማይ ሚኒስተር ብሓሙስ 26 ጥሪ ናብ ካርቱም ድሕሪ ምእታዉ፣ ምስ ኣቦ ወንበር ሉዓላዊ ቤት ምኽሪ ሱዳን ጀነራል ዓብደልፈታሕ ኣልቡርሃንን ካልኦት ላዕለዎት ሰበ ስልጣን መንግስትን ኣብ ዝተፈላለየ ጉዳያት ከም ዝተመያየጠ እቲ ኣገልግሎት ዜና ጠቒሱ። ኣብይ ኣሕመድ ናብ ሱዳን ዝበጽሕ ዘሎ ሲቪላዊ መሰጋገሪ መንግስቲ ሱዳን ንምቋም ናይ መወዳእታ ናይ ዘተ መድረኽ ኣብ ዝካየደሉ ዘሎ እዋን እዩ። ዕላማ እቲ ዑደት ኣብቲ ዘተ ንዘይተጸንበራ ውድባትን ሰልፍታትን ናብቲ መኣዲ ንምቅርራብን ተበግሶ ንምውሳድ ክኸውን ከም ዝኽእል ይግመት። እቲ ቀዳማይ ሚኒስተር ሲቪላዊ መንግስቲ ንምቋም ይዛተዩ ምስ ዘለዉ ዝተፈላለዩ ፖለቲካውያን ሓይልታት ሱዳን እውን ዘትዩ። ኣቐዲማ ግብጺ ተመሳሳሊ ተበግሶ ወሲዳ እኳ እንተነበረት፣ ክልተ መዓልታት ጸኒሓ ግና ከም ዝሰሓበት ይፍለጥ። ዑደት ቀዳማይ ሚኒስተር ኢትዮጵያ ናብ ሱዳን፣ ዶባዊ ምስሓብን ኣጠቓቕማ ናይልን ዝርከቦ ገና መዕለቢ ዘይረኸበ ጉዳያት ንዘለወን እዘን ክልተ ጎረባብቲ ሃገራት ብዝያዳ ከቀራርበን ተኽእሎ ከም ዘሎ ተንተንቲ የረድኡ። ብፍላይ ብጉዳይ እቲ ሰፊሕ ናይ ሕርሻ መሬት ዝርከቦ ዞባ ኣልፋሽጋ፣ ክልቲኤን ሃገራት ኣብ ዝሓለፈ ክልተ ዓመታት ብውሕዱ ሰለስተ እዋን ናብ ወተሃደራዊ ረጽሚ ከም ዘምርሓን፣ ዝበዝሐ እቲ ንነዊሕ ዓመታት ከሰሓብ ዝጸንሐ ከባቢታት ኣብ ትሕቲ ቁጽጽር ሱዳን ከም ዝኣተወን ይፍለጥ። ኢትዮጵያ ምስ ሱዳን ክትዝቲ እንተኾይና፣ ሰራዊት ሱዳን ናብቲ ቅድሚ 6 ሕዳር 2020 ዝነበሮ ከባቢታት ክምለስ መንግስቲ ኢትዮጵያ ክጽውዕ ጸኒሑ። ክቡራት ሰማዕቲ፣ ዜና ተዛዚሙ ኣሎ።